ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ኣብ ዘዘለኹሞ ኸዓ ከምቲ ወትሩ ንምነዮ ሰላምን ጥዕናን ፍቕርን ሕውነትን ንምነየልኩም። ሎሚ እምበኣር መበል 11 ክፋል ሕክያ ወዲ ኸረን ኢና ሒዝናልኩም ቀሪብና ዘሎና። ወዲ ኸረን፣ እንቋዕ ደሓን መጻኻ ሎሚ እውን። እንቋዕ ደሓን ጸናሕካ መምህር ዮናስ። ጽቡቕ። ክብረት ይሃበለይ። ብሓቂ መምህር ክትብለኒ ከለኻስ ነቦይ እዩ ዘዘኻኽረኒ። ኣቦይ መምህር እዩ ወዲ ኸረን። ወፈልጥ እየ። መምህር እዩ። እቲ ክብሪ ናይ መምሃራን ሕጂ እውን ኣብ ቦትኡ ኣሎ ክንብል ንኽእል። ክብሪ ዘለዎ እዩ። ክገርመካ ካብ ኣዘኻኸርካኒ እንድዩ። በስማትና ኣይንጽዋዕን ኢና እዞም ደቂ መምሃራን። በስማትና ኣይንጽዋዕን ኢና። ወላ ኣንስቶም መምሃራን በስማተን ኣይጽዋዓን እየን። ወዲ መምህር፣ ጓል መምህር፣ እዋ፣ እዋ። ሰይቲ መምህር እዋ። እና ከምኡ ኢና ዓቢና። ብሓቂ ኸዓ ይሕብነና። መምህር ናይ ኩሉ ሞያ ኣቦ እዩ። ልክዕ። ስለዚ ክብረት ይሃበለይ መምህር ካ ኢልካኒ ንዓይ። ንዓይ መምህረ ኢኻ። ኦ! ኣይተኽብደለይ። ናቱ ተመክሮን ሞያን ኣለዎ። ኩልና ኸዓ ክንከብር ይግብኣና፣ ነፍሲ ወከፍና። እንቋዕ ብደሓን ተራኸብና ኸዓ ሎሚ። ኣሜን፣ ኣሜን፣ ኣሜን። ዮናስ ሓወይ። ገሊኦም እውን ወዲ ኸረን ጥራይ ዘይኮነስ ምሉእ ስሙ እውን እንተጠቐስኩሞ ኸዓ ጽቡቕ እዩ ዝብሉና ኣለዉ። ኣድሓኖም ወልደ ሚካኤል ወልደ ሃይለ። ሚካኤል። ሃይለ። ሳጓ ማርቸድስ። ሳጓ ማርቸድስ ኣለካ፣ ካልእ እውን እንታይ ኣለካ? ወዲ ኸረን ዓልብንጣዝ። እወ፣ ወዲ ኸረን እኳ እዛ ንጥቀመላ ዘለና ወዲ እያ። ጓንፉር። ደቂ ኸረን ሕጂ ኩሎም ወዲ ጓንፉር እዮም ዝብሉኒ። ኦኬ። ሽም ኣባሓጎይ ናባይ ወሪሱ። እወ፣ ሕጂ ከይበዝሓና ምእንቲ እቲ ሳጓታት መለለይትና ኮይና ዘላ ወዲ ኸረን እያ። እወ፣ እሳ፣ እሳ። ኦኬ፣ እሞ እንቋዕ ሎሚ እውን ገጽ ንገጽ ኣራየና ወዲ ኸረን። ኣሜን። ጽቡቕ፣ ዝሓለፈ እዋን ዘቕረብናዮ ትሕዝቶ ፍልይ ዝበለ እዩ ነይሩ። ተሓጒሶምሉ እዮም። እቲ ቴሌፎን ምእታውና፣ ርእይቶ ምእታውና ፈትዮሞ። እቲ ናትካ ትገብሮ ስፖርታዊ ምንቅስቓስ ከኣ ልዕሊ ኩሉ ንሱ እውን ሓደ ካልእ ኣብነት ኣምጺኹምልና ኢሎም። ብዘይካ ወዲ ኸረን ስንኩል ምዃኑ ከም ስንኩል ኮይኑ ዘይዋሳእ፣ ንዓና ሓደ ዓቢ ኣብነት ኮይኑና ዝበሉኻ ሓደ እቲ ብልጫ ኣለዎ። ካልኣይ ብልጫ ኣብ ሓዳሩ ዘለዎ ምዉቕ ፍቕሪ፣ ምዉቕ ሓዳር። እዚ ኸዓ ሕጂ ኣምጺኹምልና ዘለኹም ከኣ እዚ ስፖርታዊ ምንቅስቓስ። እቶም ጥዑያት ኢና ንብል እውን ክሳብ ክንደይ ኢና ነዘውትሮ ነዚ ተገዲስና፣ እዚ ስፖርታዊ ምንቅስቓስ ማለት እዩ። ስለዚ ኣብዚ እውን ኣድኒቖምኻ ኣለዉ። እቲ ኣብ መወዳእታ ዝገበርናዮ ከኣ ኣላ፣ ፈጨው ከኣ ኣብኡ ከኣ ወንና ኣውፂና ኢና፣ ተሓጒሶምሉ እዮም። እዚ ከኣኒ ዘይተጸበይዎ ጸኒሑ ኣሐጒሱና ኢሎም ከኣ ኣብኡ ኮመንትስ እውን ኣስፊሮም ኣለዉ። እስኪ ብወገንካ ከ እንታይ ኢሎምኻ? እወ ዮናስ ሓወይ፣ ብብዝሒ ናይቲ ኣካላዊ ምንቅስቓስ ብብዝሒ እወ። ኣብ ናይ ኣካላዊ ምንቅስቓስ መን ስንኩል ክብለካ? ንሕና ኢና ስንኩላን ዝበሉኒ ኣለዉ መብዛሕትኦም። እወ። ንሕና ኢና ስንኩላን። ሓንቲ መዓልቲ ስፖርት ጌርና ኣይንፈልጥ፣ ሓንቲ መዓልቲ ተንቀሳቒስና ኣይንፈልጥ። እወ፣ ተሓቦ። እወ፣ ኢሎምኒ፣ ማራ ሞራል ሂቦምኒ፣ ካብ መጠን ላዕሊ። እዛ ዝበልካያ ፈጨው ከዓ ደፎ። እንዳሰሓቑ እዮም ዝዛረቡ፣ እንዳሰሓቑ። ብሓቂ፣ ብሓቂ። እወ፣ እዚ ናይ ናጽነት 9 ዓመት ምሳይ ምቕማጣ ከዓ እወ። ኣዝዮም፣ ኣዝዮም ኣብነታዊ ወዲ ኸረን ኩሉ ከማኻ እዩ። ፍሉይ ኣዘኪርካኒ። እወ። ካብዚ ዝዓቢ ሰናይ ግብሪ የለን። እዚ ከዓ ሓደ ካብቲ መለለይታትና እዩ። ምናልባት ብኣሉታ ዝጽለወሉ ኩነታት ክትርኢ ከለኻ ይጉህየካ እዩ። ንዓይ ጥራይ ንብል እናኾንና። ሓደ ቀሺ ከዓ ደዊሎምለይ። ብዛዕባ እዚ ትገብሮ ናይ ብሓቂ ብልቢ ኢሎምኒ። ወላ ክሰብኽ ከለኹ ኣብ ኣእምሮይ ትረኣየኒ ወዲ ከረን ኢሎምኒ። ክብረት ይሃብኩም። ክብሪ ይሃቦም። ብሓቂ እዚ ንገብሮ ዘለና ፈትዮሞ ስለ ዘለዉ፣ ስለ ዘተባብዑና ኢና ንቕጽሎ ዘለና። ሕጂ እውን ክንቅጽሎ ኢና ስጋዕ ዘለና ወዲ ከረን። እወ፣ እወ። እወ፣ ኣጆኻ እንድዮም ዝብሉ ዘለዉ። ተዓዛባይን ሰማዓይን እንድሕር ዘይብልካ እኳ ዮናስ ትርጉም የብልካ። የብሉን፣ ደው በል። ተዓዛባይካን ሰማዒኻን ኣጆኻ ተይልካ ግን፣ እወ። ወላ መሸማዕ ሕጻን ተሰኪምና ክንጎይ ኢና። ከቢድና ዘሎ። እወ፣ እንታይ ኢና? ጥራሕ እሶም ተሓጎሱ። እሞ ሎሚ ኣብ ሓይልታት ክንመጽእ ኢና ሕጂ። እሺ፣ እሺ። ህይወት ናይ ሓይልታት ከመይ ኢኻ ትገልጾ? ንስኻ ካብኡ ስለ ዝነበርካ። ናይ ሓይልታት ነገር ህይወት፣ ባዕሉ ህይወት እዩ። ምኽንያቱ ፈለማይካ ክትውዝዖም እንከለኻ መጀመርያ እቲ ብኣ ዘሎ ሓላፊ መራሕ ጋንታ ኹን፣ መራሕ በጠሎን ኹን፣ ካብ ብብርጌድ ብላዕሊ እንዲኻ ትመጽእ። እወ። እቱ ክትብሎም ከለኻ ብፍሽኽታ እዮም ዝቕበሉኻ። የቕበለካ ካብ እንዳ ብርጌድ ትወርድ እንዳ በጠሎን እዩ። እሱ ከማን ኡፍ ኡፍ እንዳለ፣ ኣጋይሽ መጺኦምና ኣለዉ፣ ሓድሽ መጺና ኣሎ ይብሉን እዮም። እወ። ምኽንያቱ ኣይትወጾም እያ እቲ ሓድሽ። እወ። እንድዒ ኣነ የጋጥምን ወላ ንባዕለይ ኣነ ከምኡ ደሓር ዓመት ገለ መለ 2 ዓመት ምስ ገበርና ከማን ኣነ ሓድሽ ኣይበልኩን። ኣይበሃልን እዩ ከምኡ መስለኒ፣ ብኡ ገይሩ ሰቢልና ኣብኡ። እወ። ካብኣ እንዳ በጠሎን እንዳ ሓይሊ ሰዱኻ። እንዳ ሓይሊ ኣብኣ ከላ እንዳ ጋንታታት ኢኻ ትኣቱ። ሕጂ ነ ምልክት ስለ ዝነበሩ ተማሂረ ምልክት ስለ ዝመጻእኩዎም እወ። ቀጥታ ኣብ እንዳ ሓይሊ እየ ኣትየ። ሕጂ ይቕበሉኻ ብቐጥታ ኮፍ፣ ስቕ ኢሎም ሒዞምኻ ኮፍ ኣይብሉን እዮም። ቀጥታ ኸኣ እዚ ማይ ማእቶት ገለ መለ ኣየስርሑኻን እዮም። ብምንም ተኣምር ኣይትሰርሕን ኢኻ። ከምዚ መርዓዊ እወ። ኮፍ ኣቢሎም እዮም ንሰሙን ዘብልዑኻ። ሕጸን። ድሕሪኣ ተዳሎ ተሸባሸብ ትመጽእ፣ እዛ ጀረካን እባ ልዕል ኣብሉኻ። ንቁልቁል። መለማመዲ። እወ፣ ትወርድ ማይ እኳ፣ መለማመዲ። እቲ ቦታ ማይ ኣርእይዎ ይመጽእ። እታ ቦታ ማይ ኣርእይዎ እንድሕር መጺኣ እኳ መጺኣ እንድያ፣ እታ ስራሕ ጀሚራ። ባዕልኻ ኸኣ ሕልና ኣለካ እኮ ብታዕሊም ተማሂርካያ ትመጽእ እኳ። እወ፣ እቲ ተወፋይነት ብታዕሊም ስለ ትምጻእ፣ ጎይኻ ምቕባል ምስኦም የርእዩኻ እንድዮም። እወ። ጎይኻ ትቕበል ስለ ዝኾንካ ጎይ ትቕበል እቲ ሓደ። ከምኡ እንዳገበርካ ብምሉእ ኢኻ ትወርዶ። ደሓር ቀስ እንዳልካ ኣብታ ምግብና ትኣቱ። እወ። ካብታ ምግብና እንዳገደምካ ብድሕሬኻ ካልእ መጹ፣ እንዳተከአ እንድዩ ዝመጽእ። እወ። እንዳተከአ ኣብቲ ዓይነትካ እቲ ናይ ከናለ ሓደ ብሓደ እዮም ዝምህሩኻ። ሓደ ብሓደ፣ እታ ሓንቲ ሳንዱቕ ኣበይ ኣላ፣ ጭጩፍ ጥይት ኣበይ ኣሎ፣ እቲ ናይ ብሬን ኣበይ ኣሎ፣ ኩሉ ስሩዕ እዩ፣ ስሩዕ እዩ ዝሕበረካ። እወ። እቲ ከናለ ፍሉጥ እዩ። ንባዕሉ ከምዚ ኳሌታ ናይ ክዳን፣ ትፈልጦ እንዲኻ? እወ። ኣመት ኣለካ፣ ኣለዎ፣ ስሩዕ እዩ። እዚኣ በታ መስርዕካን ሓይልኻን ተዋህበትካ፣ ተር ኢላ ትኸውን። እንዳ ሓይሊ ተኾይንካ ሕጂ ካብኡ ድሕር ኢልካ ኢኻ ትኸውን። ኣብቲ ክሳዕ፣ ኣብ ምሕዳር ግን ኣብ ውሽጢ ኢኻ። እወ። ምስኦም ኣብ ውሽጢ ኢኻ ትኣቱ። እቲ ከናለ ማለት እዩ። ኣብኣ ትሓድር። ጥዑም እዩ። ተኣኪቦም ይመጹኻ። እቶም መራሕቲ ጋንታታት ገለ በይንኻ ውስድ ኣቢሎም፣ ካበይ ተጋዲልካ፣ ወላ እቲ ኦርኒክ መሊኡ ከሎ፣ እወ። ንዓኻ ዝኸውን ሞራል ስንቅስ ይህቡኻ እዮም። ይህቡኻ። ኣብ ማእቶት፣ ምስቲ፣ እቲ ዝሓየለ ቆራጺ ገረብ፣ ምስኡ እዮም ነቲ ሓድሽ ዝሰዱኻ። ምስቲ ሓያል ዝቆርጽ፣ ኩሉ ሓደ እኳ ኣይኮነን ኣብቲ ምቑራጽ። እወ። ብፍላይ ናይ ፋስ ተመክሮ ድልዮ እንድዩ፣ ኣብቲ ምስቲ ተመክሮ ዘለዎ ሰዱኻ። ሕንቃቐይ። እወ። ድሓር እንዳለመድካዮ፣ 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 ጎኒ ጎኒ ኸኣ እቲ ትረት ሕሰምካ እንዳለመድካዮ ኢኻ ትኸይድ። ኩሉ እዩ ዝልመድ። እወ። ተወሃሂዱ፣ ተወሃሂዱ፣ ገዛኻ ትገብሮ። ብኸምኡ እንዲና ሕጂ ክንደዋወል ከለና ሓዴኻ ዝነብዕ። ንሱ እኳ እዩ። የዘኻኽረካ። እወ። ሕጂ ብሓይልታት ንእቶ። ኣብ ሓይልታት እስኪ፣ እቲ ህይወት ከመይ ይመስል ኣብ ሓይልታት? እቲ ናብራ፣ እወ፣ ከመይ ይሓልፎ ተጋዳላይ? ንሱ እንድዩ ዮናስ ሓወይ፣ እዚ በቀዳማይ ሕጂ ተዘክሮ ዝገበርናዮ እኳ፣ መን ድያ ናብኡ ወሲዳና፣ እታ ሓንቲ ጓል ሃደይ ዝነበረት ምስ ደወለት፣ ምስ ነገረትካ እኳ እና ናብኡ ተጓዒዝና። እወ። ክርዳእካ ዘሎ፣ ምኽንያቱ ብዙሕ ገሊጻ ኣላ እንድያ ንሳ ናብኡ፣ ብዘይ ቀልዓለም እብለካ ኣለኹ። ከም ማእከልነት መስርዕ ገለ ስለ ዝነበረት ከኣ ብዙሕ ነገር ትፈልጥ እያ እሳ። እወ። ወላ ኣብ ግድምና ንዓይ ትሓልፈኒ እያ፣ ኣነ ወሪድኒ ድሕሪት እየ። ሕጂ፣ ሓይልታት ማለት ካብ ምዉቕቲ ገዛኻ፣ ፍቕሪ ዘለዋ ገዛ እሞ ረእያ። ምዉቕቲ ገዛ፣ እወ። ካብኣ ምፍላይ ማለት እዩ። ጨኪኑ ይጭክነልካን እዩ እኳ ናይ ሓይልታት ሰብ። ብልበይ እየ ዝብለካ ዘለኹ፣ ኣይጭክነልካን እዩ። እወ። ብኸመይ እንተኢልካኒ፣ ስቓይ ፈልጦ እዩ፣ መስዋእቲ ፈልጦ እዩ፣ መውጋእቲ ፈልጦ እዩ፣ ሽግር ፈልጦ እዩ፣ ኩሉ ፈልጦ እዩ። ተጋዳላይ ብሓፈሽኡ። እወ። ተረዲእካኒ? ግን እንታይ እሞ ናይ ሓይልታት ከምዚ ኢልካ ትገልጸሉ መንገድታት የብሉን። እቲ ትገልጾ ስሩዕ፣ ስሩዕ ህይወት እዩ። ስሩዕ። ሰኑይ በይና እያ ናብ ሓይልታት። ሰሉስ ከኣ በይና እያ። ምኽንያቱ እተን መዓልታት ነፍሲ ወከፍ ይሓታ እየን ሰብ። ሰብ ይደልያ እየን። ናይ ግድን ሰብ እንዳኸፈልካ ኢኻ ትኸይድ። ኖርማል ካምቻ ከምዚ ገንዘብ ገለ ከፊልካ ኣይኮንካን ክትከዶ እቲ መዓልቲ። መመዓልቱ ከከም ቅያሩ እዩ ዝመጽእ። ኣሎኻ ዕርፍቲ ዘይብሉ። ዴሊ ኸይድ፣ ካብ ዕለት ከይፈለጥካዮ፣ ካብ ዕለት 2 ንበሎ ሕጂ ፎር ኤግዛምፕል ንኣብነት፣ ክሳብ ዕለት 15፣ ዕለት 27 ዘይትፈልጠሉ ዕለት ኣሎ። ኲናት እዩ። እወ ይኸይድ፣ ሱቕ ኢሉ ይቕጽል። ሱቕ ኢሉ በየን ኢኻ ንዕለት ክተስተብህል? እቲ ክውጋእ እዩ፣ እቲ ክስዋእ እዩ፣ እቲ ክተልዕል ኢኻ፣ እቲ ክትኩዕት ኢኻ፣ እቲ ክትቀብር ኢኻ፣ እቲ ንባዕልኻ ክትጓየ ኢኻ፣ እቲ ዘርባ ክትከውን ኢኻ፣ ክትወጽእ ኢኻ፣ ክትኣቱ ኢኻ። ከምኡ እዩ። ከምዚ ሜዳ ኩዕሶ እዩ። ከምኡ እንዳተተኻኻእካ እያ ትኸይድ። ድሕሪኡ ኣሎ፣ ትፈልጦ ኢኻ። ሕጂ ናብ ኲናት ክንኣቱ እንድሕር ኮይንና ርዱእ መንገድታት ኣሎ፣ ነፍሲ ወከፍ ዝፈልጦ ማለት እየ። ሕጂ ነዞም ንኣሽቱ ኣብ ደገ ዝነብሩ፣ ነዞም ንኣሽቱ ወላ ኣብ ኤርትራ ዘለዉ ንክኸውን ኢና ነዕልለሉ ዘለና እምበር፣ እቲ ከማና ዝኾነ ተጋዳላይ፣ መብዛሕትኡ ህዝቢ ኤርትራ ተጋዳላይ እንድዩ፣ ይፈልጦ እዩ ማለት እየ። ረዲጋን ኣብ ርእሲ ጭዋ ኣንጭዋ ከይንቕየር ክኢላታት ሰብ ኣለዎ ባዕሎም ስለ ዝፈልጥዎ ማለት እየ። ተረዲእካ ኣለኻ? ሕጂ ንኣብነት እንድሕር ቅድሚ ኲናትን ድሕሪ ኲናትን ድሙ ድሙ ግበር። በዓል ኣነ እኮ መስተ ዝበሃል ኣይፈልጥን እየ ነይረ። ክነግረካ፣ ኩባያ ማይ ስዋ ሰትየ ኣይፈልጥን እየ ኣብ ገዛ። ክርዳእካ ዘሎ። ኣብኡ ግን ወላ መንጊጎም እዮም ኣብቲ ኣፍካ ዘእትውልካ። ሓደ ክትከውን። እዋ ክትስዕስዕ፣ እዋ ክትሕጎስ። ምኽንያቱ እሱ እዩ እቲ ህይወት። ካልእ ኣማራጺ የብልካን። ኣማራጺ የብልካን። ቅድሚ ኲናት ክትከይድ መዓት ሕሩድ እዩ ዝመጸካ። ወላ ቦታ ዝርከቡ ትውድብ እታ ሽዳኻ ትቕየር እያ። ሳርቶ መጹ እዮም፣ ኣብኡ መጹ ሰፊልካ። መዓት ሳርቶ እኳ ነይሮም እዮም፣ መዓት ክኢላታት። ኩሉ ስፈ፣ ጋምባለ ዳሎ፣ ጥይት ከላሽን ውልወል። እቲ ርእስን ከዓ ክውልወል ኣሎ። ምስቲ ጥይት እኮ እቲ ከላሽን ክውልወል ከሎ፣ እቲ ምስቲ ብረት ክውልወል ከሎ፣ እቲ ርእሲ ከዓ ይውልወል ምስኡ። ምውልዋል ናቱ ከ እንታይ እዩ? ሕሩድ ይገብሩልካ፣ ድሙ ድሙ ጸምቁልካ፣ ወዲ ትኹለ ይመጽእ፣ ኣውገተይ እንዳልካ ትነጥር ንላዕሊ። ተኸይፍካ ትዳሎ፣ ሽዑ እቲ መግለጺኻ ህቡኻ ትኣቱ ኣብቲ ኲናትካ። ኲናት ምስ ተወደእካ ብመንጽር ናቱ፣ ሽዑ ብብዝሒ እቶም ቦጦሎኒታት ናይ ሓይሊ ቦጦሎኒ ብርጌድ ዝብሉኻ መብዛሕትኡ ድሕሪ ኲናት ንገብሮ እዩ። እቲ ባህልታት ወላ ድሕሪ ኲናት ወላ ቅድሚ ኲናት ማለት እየ። ኣካዳሚ እግሪ እግሪ ኣሎ፣ ምስኡ ሰላም ድሕር ኮይኑ እቲ ቦታ። እቲ ህይወትካስ ቢዚ፣ ቢዚ ብሓጺሩ። ዋላ ባሊቦል ንጻወት ነርና እኮ ኣብ ድፋዕ። ባሊቦል። ቦሊቦል፣ እዚ ቦሊቦል ከምኡ ነርና። ሕጂ በዓል ሩባ ተኽሊ ነርና። ንእሽተይ ግራት ትምድምዳ። እዋ፣ ሆ ትብላ። ከምዚ ኩዕሶ ጌርካ ትሰርሓ። ናይ ሓይልታት ጥዑም እዩ። ሞራል እኮ እዩ። እዎ፣ ሞራል። ሞራል። ምስኡ ዝኸይድ ሕጂ እዚ ኣብ ሓይልታት ሲ፣ ኣስማትካ ወይ ብሳጓኻ ኢኻ ትፋለጥ እምበር፣ ወደየናይ ዓዲ፣ ወደየናይ ከባቢ ምዃንካ ኣይትተሓታተትን ኢኻ። ወይ ትተሓታተት ኢኻ፣ እንታይ ክኾነካ እዩ? እንታይ ክኾነካ? እስኪ ብዛዕባ እዚ ኸ እንታይ ትብል? ወ፣ ኣይሓቱኻን እዮም፣ ኣይትሓቶም ኢኻ። መብዛሕትና ግን ንሕና ሕጂ ኣነ በዓል ኣነ በቲ ከረን ዝብል፣ ከረን፣ ባጽዕ፣ ወዲ ኣስመራ፣ እወ፣ ብሳጓ፣ መንደፈራ፣ ገለ ዝበሃሉ ኣለዉ፣ ደቀምሓረ ዝበሃሉ ኣለዉ፣ ሰገነይቲ ዝበሃሉ ኣለዉ። ሳጓ ባዕሉ ይለግበካ። ሓደ ዝፈልጠካ ከምቲ ዝበልኩኻ ምሽ ይጽውዓካ። ብኡ ትጽዋዕ፣ ደቂ ከረን እንተኾይኖም፣ ኣበይ እዛ ገዛውትኻ ኣብሉኻ መጺኦም። ትነግሮም፣ ብኸምኡ ትኸይድ። ግን መብዛሕትኡ ሽዑ እኳ ከረን ጸባብ ስለ ዝነበረ፣ እንታይ፣ ወላ ወዲ ገዛ ወረቐት እውን፣ ወላ ወዲ ገለ ዝተሓበቐ ብመልክዕ ትፈልጦ ኢኻ። ሽዑ ግዜ። ምኽንያቱ ሰብ ሃዲሙ ሱዳን እዩ ከይዱ ነይሩ። ኩሉ ጸላኢ ደርጊ ሒዝዎ ስለ ዝነበረ ከረን። ዳርጋ ወታደር በዝሕ ነይሩ እኳ ካብ ሰብ፣ ካብዚ ስቪል። ኣብዚ? ኣብ ከረን? ኣብ ከረን። ዋ፣ ወታደር በዝሕ። ምኽንያቱ ከምዚ ሕጂ ንርእዮ ዘለና ጃሎን፣ ከምኡ እኳ እዮም ተር ኢሎም ነይሮም ኣብኡ። ሰብ በዝሑ ምስ ኣንስቶም ምስ ደቆም። ግድን። ዋ፣ ሰብ በዝሑ። ንሕና ውሑዳት ኢና ነርና። ምኽንያቱስ ኩሉ ሰብ ሃዲሙ ከይዱ እዩ ስደት። ከይዱ እዩ ነይሩ። ኣርባዕተ ዓሸር እዚ ሸሪፎ ገለ ዝበሃል ክንደይ ኤርትራዊ ድዩ ሒዙ ነይሩ? እወ፣ እሞ ብኸምኡ ክስታይ እዩ። ሕጂ ብሓፈሽኡ ግን ኣብቲ ድሕሪት ክመልሰካ ዮናስ ሓወይ፣ ኣብዚ ናይ ሓይልታት ነገር ኩሉ ኣሎ ብሓይልታት። ማሕበራዊ ናብራ ከ ኣሎ እኮ። ፍቕሪ ኣሎ። ኣሎ እኮ። ፍቕሪ ናይ ሓይልታት ክተርር መዓት እዩ። ፍቕሪ ክብለካ ከለኹ ጓልን ወድን ዝምድና ገብሩ እኳ እዮም። መርዓ ናቶም ይግበር። ኣነ መጋባይ ኮይነ ፈልጥ እኳ እየ። ኣብ መርዓ? ፈላስ ዕንጨይቲ ነይረ። ኣብ ሃይኮታ ሓመድ ገይረ። ሽዱሽተ ሕፀኒ ነይሮም። ኣነ ፈላስ ዕንጨይቲ ነይረ፣ ንሳ ንሳይ ርእሰይ። ንእሽተይ ኢኻ ኸዓ። እዋ፣ ኣብ ሃይኮታ ብዛ ፈለማይ ናፅነት ኣብኡ ፍልጥ ነይረ ዕንጨይቲ። እሶም ከዓ ሕፀኒ ነይሮም። ሕና ካብኣኻ ኣላ ናህና። ተርኒዕካ ኣፍ ልብኻን ገሊኻን ተርኒዕካ ኢኻ ትመፅእ። ምኽንያቱ ረኺብካያ ስለ ዘይትፈልጥ ሰቶ ኢኻ ትእትዎ። ሰቶ። ፅቡቕ ትመፅእ ነብስኻ። ዋ፣ ምስቶም ዝሕፀኑ እንዲኾኒ ይብሉኻ ሽዑ። ማዕጓጒርካ ትመፅእ። ንዓኻ ብመንፅሩ ከምኡ እዩ። ዝገርም እዩ። ግን ወላ ተሓፀኑ ይመፁ ሕግዙኻ እዮም ኩሎም። ኣብ መግቢ እስከ ክንመፅእ፣ ኣብ መግቢ፣ ኣመጋግባ ሲ እቲ ዘለካ እንዲኻ እንተረኸብካ ትበልዕ፣ እንተሰኣንካ ኸዓ ጾምካ ትሓድር፣ ንርእሰይ እውን ኣይትብልን ኢኻ፣ ንብጻየይ ኢኻ ትብል። እስከ ኣብ ከምዚ ኸ፣ እስከ ኣብቲ ኣብ ምግብና እስከ ንምጻእ፣ እስከ ዘኻኽረና። ቶሚን ኣሎ እንድዩ፣ ቶሚን ዝብሎ ምሽ ኣሎ? ስጋዕ ናይ ጋንታ እዩ ዘለካ እኮ ቶሚ። ልክዕ፣ ልክዕ። በቲ ዓቐን እዩ ዝበካ። እታ ሓደስካ ደይ ሓደስ እያ። ዝሰኣነሉ ግዜ እውን ወይለካ ኣሎ ጆ። ገረብ ብሓኽላ ትገብራ ጽቡቕ ተኽእላ። ንሕጂ መዓት እየ እዛ ገረብ ብሓኽላ ዝብላ። ቁሩብ ዘይቲ ጌርካ ማይ ትመልኣ። ብላዕሊ እየን ብሪቕሪቕ ዝብላ እተን ዘይቲ። ሸጥ ፈቕ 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 ምስ በለት ሕሙኽ ኣቢልካ ሓርጭ ፍኒኻ ትገድፈላ። ትሰቋ ዓይነት ቀጣን ጌርካ ኣምጺእካ ሽዑ ቁሩብ ጨው ትእትወላ ትፍትፍታ። እታ ቅጫ ዝሰንከትካያ። ዋ፣ ኢድካ ቆርጥም። ሓመድ ትገብራ። ሕውያ ትብል። ንዑ ምሳሕ ትብል ሽዑ ምሳሕ። ወትጽውዕ ወትጎይ ኢላ። ኣሎ ጸባ ግን ኣሎ ዘይትፍለ እኮ። ብፍላይ ኣብ ሓይልታት ኣይትተርፍን እያ እታ ጸባ። ጠፊኣ ኣይትጠፍእን እያ። ናይ ባኮ። እሳ ደም እንድያ ትክእ ጽብቕቲ እያ። እዚ ጸባ ሳልሳይ ዓለም። ሳልሳይ ዓለም። እወ፣ እሳም ፕሮቲን እንዳ ጉዕዞ ኣለዋ እኮ። ኣላ እዛ ፕሮቲን ምሕሳይ። ኣላ ብኡ ልምዲ ዝሓዝ ኮነ ካብ ድኳን ገዝእ ሕጂ ፋፋ። ካብ ፋፋ ገዝእ ሕተታ እንትርሓስ። ፋፋ ገዚኤ ፕሮቲን ሓዝየ ይበልዖ እረኣየኒ። ኣብዚ ዕድመ እዚ ክሽኮር እዩ ንክበልዖ ይግባኣኒ እዩ ድርግሞ ግን ሓውኻ። ትንቀሳቐስ እንዲኻ? ትንቀሳቐስ እየ። እቲ ትገብሮ ስፖርት እኮ እዚ ንሱ እውን ክጠቕመካ እዩ። ጠቕመኒ። ይበልዖ ፍናፍቖ። ኣሃ፣ ኣብ ክዳን ከ፣ ኣብ ልብሲ፣ ኣብ ምዕራቕ ክዳን እውን ኣሎ። ባዕሎም እዮም ዝብሉ። እቲ መራሒ ማእከልነት ጋንታኻ እኳ ትምነልካ እዩ። ባዕልኻ ፍልጭ ኢልካ ምውሳድ እኳ የለን። ኣቦ እኳ ይሱ። እንታይ ማለት እዩ? መራሒ ጋንታ ዳ መራሒ መስርዕ ማለት ዳ? መን ዓሪቑ ኣሎ ርእየካ ኣሎ። መን ዓሪቑ ኣሎ? ወላ ኣብ ዕጥቂ ምስፋይ እኳ ቀዳምነት ንቀዳምነት ቀዳምነት ኣለዎ። እቲ ዝሰፊ ዕጥቂ ከማን ክንገር እኳ እዩ። ናይ ኩስቶ ክፊኡ ኣሎ። ግበረሉ ብሎ። ኣነ ሕጂ ካብቶም ዝሰፍኡ እየ። ጽቡቕ እየ ዝሰፊ ነይረ። እንታይ ትብል? ዋ፣ ከማን እየ ዝኽእል። ካብ ታዕሊም እየ ጀሚረ እያ። ኣብኡ ትሬኒንግ ገይረላ። ትፈልጡ ድዮም እቶም መተዓልምቲ? ጋምባለ ከማይ ዝሰርሓ ኣይነበረን። እንታይ ትብል? ጽቡቕ እየ ዝኸፋ። ሰርሓ ነይረ። ብተመክሮ ዘጥረኻዮ? እወ፣ ተመክሮ፣ ባዕለይ ተመክሮ። ወላ ኣብዚ ሳእኒ እውን ከምኡ ማለት እዩ። እወ፣ እወ። መን ኣሎ ዝዓራ? የልሕም እያ ቃሲንታ። እዚ መሰተ ሚዶ ሰርሕ። ስልኪ ጌርካ። ጾምካ ምሕዳር ከኣ ነይሩ። ምውዓል። እወ። ንቡር እዩ። ንቡር እዩ። እዚ ማይ ምጽማእ እዚ ገለ መለ ንቡር እዩ እሞ እንታይ እሞ ንቡር እዩ እኮ። ሕጂ ትሽገር እግሩ እግሩ ግን ድንጉየካ እምበር ስዕብ እዩ እኮ። ይድንጉ ግን። ሕራይ ወዲ ኸረን፣ እስከ ናብታ ክስታይ ክንምለስ፣ ናብታ ኣቕድም ኣቢልና ጠቒስናያ ነርና፣ ሸፈፍ ከይንብላ። ኣብኡሲ ዓዲ ኣይትተሓታተት፣ ከባቢኻ ኣይትተሓታተት። እቲ ዘራኸበካስ እቲ ቃልሲ እዩ፣ ንሓንቲ ዕላማ ኸኣ እያ፣ ናጽነት እያ፣ ካልእ ትርጉማ። እስከ ብዛዕባ እዚ፣ ምናልባት ኣብዚ እዋን እዚ ዝቀላቐል ዘሎ ሓደ ካብቲ ሕማም ርእሲ ዝኸውን ዘሎ፣ ኣብ ገለ ዘይድለ እዚ ምፍልላይ ብኣውራጃ ዶ ብገለ ዶ እናተባህለ እዚ ንሃገር ዝሕምስ ተርእዮታት እዩ። ካብዚ ብዙሕ ተመክሮ እውን ተቐሲሙ እዩ ቅድሚ ሕጂ። ክንደይ ጸገማት ዝፈጥር እዩ። ከምኡ ነይሩ ተዝኸውን እቲ ሰውራ እውን ኣይምተዓወተን ብቐንዱ። ኣይምተዓወተን። ስለዚ ሕጂ ኸዓ ኣብ ገሊኡ ከምኡ ዝቀላቐል ኣሎ። ወዲ ዓደይ፣ ወዲ ኣውራጃይ፣ ገለመለ እንዳበልካ ብዙሕ ጸገማት ይመጽእ ኣሎ። ነዚ ነቲ ናትና ናይ ሕብረተሰብና ክብርታት ይኹን ነቲ ናይ ሰውራ ክብርታት ብኣሉታ ዝጸሊ እዩ፣ እዚ ዝዕኑ እውን እዩ። ስለዚ እስከ ኣብዚ እንታይ ትብል ወዲ ኸረን? ብልበይ ኣነ ዮናስ ክብለካ፣ ኣነ ብዘይቀልዓለም ዝዛረበካ ንትርሓስ ኣነ ኣይፈልጥን እየ ነይረ፣ ዓዳ ኣይፈልጥን እየ። ብዘይቀልዓለም እየ ዝብለካ ዘለኹ። ደሓር ሕጂ እየ ፈሊጠ ኣብዚ ቀረባ ግዜ ደሓር። ደሓር፣ ደሓር 90ን ከም ኤርትራዊ ጥራይ ኢኻ ተወድኣ፣ ጓል ተሰነይ ምዃና እፈልጥ። ተወዲኣ። እምበር ዓዳ ትቐንዲ ዓዳ ኣይፈልጥን እየ ነይረ። ረዲጋ ሳባ ትቐንዲ ዓዲ ኣይትፈልጥን እያ። ደሓር ኣብ ምውላድ ምስ በጻሕና እኳ እዩ ተፈሊጡ። ነግረካ። ኣይፍለጥን እዩ እዚ ከምዚ። እዚ እሞ ጸላኢኻ እንታይ ትገብር ክትፈልጥ ዘለካ። ጸላኢኻ ብብረት ምስዓር ተኣቢካ፣ ብንቕሓት ምስዓር ተኣቢካ፣ ብምንታይ መጸካ? ብደይና፣ ደይን ድኽመት ናይ ንቕሓት። እወ ምስዓር ተኣቢኻ። እወ ጸላኢኻ ምስዓር ተኣቢኻ እንታይ መጸካ? ብብረት ምሽ ምስዓር ኣብየካ? ተኣብዮ። ምስዓር ምስ ኣበኻዮ ብሕልና መጸካ። ብሕልና ምስዓር ተኣብዮ ብምንታይ መጸካ? ብዓዲ ዓድኻ መጸካ። ዓዲ ዓድኻ ደኣ እሞ ኣብ ሓንቲ ጉድጓድ መን መን እንድዮም ተቐቢሮም ዘሎ? ነፍሲ ወከፍ ኤርትራዊ ይፈልጥን ማለት እዩ። ፈልጥን ፈረቕ ኣነ ከምዚ ማራ እዩ ዘሕመኒ ክነግረካ። እዚ ዓዲ ዓድኻ ኣይሰርሕን። ጸላኢና ኸኣ ክነግረካ ኣለዉ። መሊኦም እዮም ጸላእትና። ኣግሂደ ክነግረካ። ዝረኣዩን ዘይረኣዩን መሊኦም፣ መሊኦም፣ መሊኦም። ጽቡቕ ዝምነ ዓዲ ዓድኻ ኣይፈቱን። ጽቡቕ ዝደሊ ኣብ ዓዲ ዓድኻ ኣይቋማጣዕን። ኣግሂደ ክነግረካ። ከመይ ገይረ እየ ናይ ዓደይ ክብል? መን እዩ ዓደይ? ኤርትራ ዘይኮነት እንተራኽበና ዓይ። ኩላ ኤርትራ እያ። ብኤርትራ ኣነ ኣዕሩኽተይ ዮናስ ትርእዮም እንዲኻ ዘለኻ። ቀሊል ሌላ ኣይኮነን። ክልተ ወርሒ ገለ ገይርና ኣለና ንስኻ። ብዙሓት ሰባት ምሳይ ዘጸንሑኻ። ገሊኦም ደቂ መንደፈራ፣ ገሊኦም ደቂ ዞባ ዶብ፣ ገሊኦም ደቂ ጋሽ ባርካ፣ ደቂ ባጽዕ፣ ገሊኦም ደቂ ሰምሃር ጸንሑኻ ኣለዉ ምሳይ፣ ደቂ ፈዓበት ምሳይ ጸንሑኻ ኣለዉ፣ ደቂ ናቕፋ ምሳይ ጸንሑኻ ኣለዉ። ኩናማ ዘይጸንሓካን እዩ ብቐዳማይ ምሳይ። ኩናማ ምሽ ምሳይ ጸኒሕካ እንታይ ደኣ ትብል ኣለኻ? እሞ ንሱ እኳ እዩ እቲ ፍቕሪ። እቲ ፍቕሪ በይ ድዩ ዝርከብ? ኣበይ ይርከብ? ዋእ፣ ንዓባ ዮናስ ዓርከይ፣ እንድሕር ኣብ ከምዚ ዓደይ፣ መን እያ ኸታ ዓዲ? ክንደይ ዓድታት እየን ናይ ኤርትራ? 2600 ገለ እየን እኳ ኢሎምኻ እተን ዓድታት። እንታይ ማለት እዩ? ነዚአን ክትመቃቕለን እንታይ ኢኻ ክትገብር ከመቃቒልካ? ናበይ ትጉዕዞ? እንታይ ማለት እዩ? ንመን እዩ? ተረዲእካ? እቲ ብታቦት እኳ ዘይንፈላለ ክትፈልጥ። እስከ ርእየና ሙሉእ ኣስመራ ክንኮሎ ንውዕል ንግደት ተተገይሩ። ኣርባዓ ኣስመራ ዶ ንኸይድ? ሕዳር ጽዮን? ኣብኡ ዶ ንውዕል ኣለና? ኣበይ ንውዕል ከ ድሕሪኡ? ብኣብታ ዘላ ኢና ንኸይድ። ሓቀይ ዶ? ኤርትራዊ፣ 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 ኤርትራዊ ጥራሕ እዩ። ኣነ ክነግረካ። ፍጹም ኤርትራዊ፣ ኤርትራዊ ጥራሕ እዩ። እዚ ሰው ኢልካ ኣብ በስቀደስ ኣነ ኣይኣምነሉን እየ፣ ክኣምነሉን ኣይደልን እየ። ናይ ከምኡ ተዓብያ ኸ ኣይዓብየኹን። ኣነ ኣብ መንጎ ትሽዓተ ብሄራት እየ ዓብየ። መስገን ኣምላኽ ከኣ ኩሉ ተሓሳስባይ ብሱል እዩ። ብሱል እዩ። ዘይቀልዓለም። ከምዚ፣ ከምዚ፣ ከምዚ ክብል እንተኾይነማ ኣይከውንን እዩ። እዞም ኩሎም ኣብ ደገ ዝድውሉለይ ዘለዉ ካበየናይ ዓድታት ድዮም? ኣብ ሙሉእ ኤርትራ እኳ እዮም። መጋድልተይ ዝነበሩ እዮም። ብርእይቶን ሰሚዕካዮም ኣለኻ። ሰሚዕካዮም ኣለኻ ብርእይቶ፣ ብቴሌፎን ክንደይ ናባኻ ደዊሎም ኣለዉ ዮናስ ዓርከይ። ርኢኻዮም ኢኻ ኖ? ተረዲእካ? ትማል፣ ትማል፣ ትማል ዝደወለትለይ ሕጂ ጓል ዓዲ ቀይሕ እያ። ቅድሚኡ ዝደወለትለይ ጓል ዓዲ ሓሙሽተ እያ። ክትመውልዕ እያ። ተረዳእማ? ሕጂ ካበይ ናበይ ትጋግ መጽእ ኣሎ? ንኣብነት፣ ንኣብነት ንበል። ንኣብነት እዛ ናይ ናጽነት እኽልቲ እኮ እያ። ናጽነት ኣነ ብብሄር፣ ብገለ፣ ብኻልእ፣ ብሃይማኖት፣ ብገለ እፈልጣ? ኣይፈልጣን እየ እኮ። ዝኹሉ ድኑ ዘለዉ ኣስተብህለላ። ናጽነት ዞባ ደቡብ እያ። ኣነ በየ ዞባ ዓንሰባ እየ። ነዚ እቲ ትኸውን ኢለስ ንናጽነት ክድርብያ? ኣይድርብየን። እንታይ ምስላ ስጋ ይድርቢ? ስጋ እያ፣ ናተይ እያ፣ ገንዘበይ እያ። ረዲእካ ኣሎ? ረዲእካ ኣሎ? ዮናስ ዓርከይ፣ እዚ ከምዚ ኣነ ብጣዕሚ እዩ ዝሕመኒ፣ ኣይፈቱን እየ ኸዓ ከምዚ። እዚ እቲ ዝኸፍአ ሓደጋ እንድዩ፣ ሓደጋ እኮ እዩ። ብኣውራጃ ክትፈላሊ፣ እሞ እዛ ኤርትራ እዛ ንሪኣ ዘለና ብቐሊል ዘይመጸት እያ። እዚ ይሓስቦ ድዩ እቲ ሰብ ክሳዕ ክንድዚ እዞም ብኣውራጃ ክፈላልዩ ዝፍትኑ ዘለዉ? እንታይ ማለት እዩ? እዛ ሃገር እዚኣ ሲ ታሪኻ ዘይምፍላጥ እኮ እዩ። ክንደይ መስዋእቲ ዝተኸፍሎ፣ ፍልልይ ነይሩ፣ ብኣውራጃ ነይሩ ተዝኾኑ እሞ ናጽነት ምስ ጋዕሎም እኮ ይመጽእ። ላላላላላላላ። እዝስ ክስቆረና ይግባእ እዩ። ብሓቂ ብፍላይ እዚ ናይ ኣውራጃ እዚ ንሰምዖ እንድዩ፣ ብፍላይ ኣብ ደገ፣ ኣብዚ እኳ ንፋስ ናይቲ ደገ ከምኡ ኣብ ገለገለ ዝስማዕ ኣይልከዮ፣ ቀሊል ነገር ኣይኮነን። ህዝቢ ዓለም ዝበልዖ ኣይኮነን ስኢኑ ዘሎ። ሃብታማት ሃገራት እውን ይኾና ዝሳቐየን ዘሎ ሓድነት ናይ ህዝቢ ዘይምህላው እዩ። እዚ ኸዓ ኮነ ኢልካ ዝእለም ምዃኑ እቲ ህዝብና ለባም እዩ፣ ፈልጥ እዩ፣ ዘዋፅኦ ዝፈልጥ እዩ። ግን ገለ ዝዕሸው ኣለዉ ምስ ዝመፀ ንፋስ። ኣብዚ እዋን እዚስ ኣውራጃ ኢልካ ክትፈላሊ እንታይ ማለት እዩ? እዚ እንታይ እዩ? እዚ ፍጹም ነቲ ዝተኸፍለ መስዋእቲ ዜሮ ምግባር ማለት እኮ እዩ። ከም ኣርእስቲ ከማን ክተልዕሎ የብልካን ኢና። ክለዓል ዘይብሉ ስለምንታይ ኢና ነልዕሎ ዘለና? ኣብ ሓደ ክልተ ተዝኸውን ሓደ ነገር እዩ። ግን ኣብ ገለ ተዓጢቖም ዝሓዝዎ ኣለዉ። ነዚ ክቑጸ ዘለዎ ነገር እዩ። እዚ ሲ ክስማዕ እውን ዘይብሉ እዩ፣ ከም ዝበልካዮ ክስማዕ እውን ዘይብሉ ነገር እዩ። ስለዚ ብፍላይ ከዓ እዞም ዝከታተሉና ዘለዉ ምናልባት እዚ ከም ዝበልካዮ ክስማዕ ዘይብሉ እዩ። ኖን ክትዛረበሉ ሲ ክትሰምዖ እውን ክኸውን ዘይብሉ እዩ። ምኽንያቱ ኣብቲ ሰውራ ንብሎ ዘለና ሓደ ካብ መወከሲ ናህና ንሱ እዩ። ስዉኡ ዘኽብር ዮናስ፣ ስዉኡ ዘኽብር፣ ሃገሩ ዘኽብር ስዉኡ የኽብር እዩ። ፍቶ ጽላእ። ሃገሩ ዘኽብር ስዉኡ የኽብር። ስዉኡ ዘኽብር ስንኩሉ የኽብር። ኣብ ሙሉእ ዓለም ዘሎ ኤርትራዊ ኣነ ብልበይ ይብለካ ኣለኹ፣ ሓንቲ ስኮጆ ዘይብሉ የብልናን። ንምንታይ እያ ተሃሪምዋ እታ ስኮጆ? ንምንታይ ኣትያቶ እታ ጥይት? ንምንታይ ዕላማ? ድሕሪ ናይ ዓደይ ዓዲ ካብል ነይሩ ኮይኑ እንታይ ግብሪ ትህረማ? ስለምንታይ ስዋእ? ወዲ ሓወቦ ንሱ ተዘይተሰወአ ብህይወቱ ኣሎ ዝኾነ ሰብ ሕጂ ብህይወትና ኣለና እንታይ ከብሉና? ኣብ ኣእምሮና እሞ ንሕሰቦ ሳክት ድዩ ዝክረ ሰማእታት? ኣሎ እኳ መልእኽቲ ኣለዎ ዮናስ ዓርከይ። ኣነ ብናተይ ልቢ ክርእዮ ከለኹ ያሬድ ያሬድ መተካእታ ንዓ ብወርሓዊ ዘይከውን ነይሩ እቲ መስዋእቲ። ብወርሓዊ እንተኾን ምኸድኩ ናብኦም። ወረገነ ደው እምበይ ምበልኩም ኣብዚ ናብኦም ምኻድ ሕሸኒ ክነግረካ ብልበይ እየ ዝብለካ ኣለኹ። ምኽንያቱ ንሃገርካ መይቱ ተሰዊኡ ኣብ ነፍሲ ወከፍ ገዛ ምሽ ኣብ ኤርትራ ኣብ ኩሉ ኤሮጳ ኪድ ኣብ ኩሉ ኣሜሪካ ኪድ ኣብ ኩሉ በዓል ኣውስትራልያ ነውጫ ኪድ ናይ ስዉእ ስእሊ ዘይብላ ገዛ ኣላ ድያ? ናይ ሓዉ፣ ናይ ሓወቡኡ፣ ናይ ወዲ ሓወቡኡ፣ ናይ ወዲ እሞ ደይብሉ ስውእ ከለና፣ ብዋሕድና እኮ ባዕልና፣ ብዋሕድና እኮ ረኺብና እዩ ነፍሲ ወከፍ ገዛ። ግደፉ ሓደ እሞ ኣድራጋ እኳ እዩ ረኺብና ንዓና። ስጋዕ ሸውዓተ ዝስዋእ ገዛ ከለናስ ነዚ ረጊጽና፣ ዓደይ ዓድኻ ክንብል? ዋሕሶ በባ ዮናስ፣ እንታይ ከብሉና? ኣይሰመ ከም ዝብል። ዋ፣ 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 ኣይስማን እዩ እዚ፣ ኣነ ኣይጥዕምን እዩ። ዋ፣ እዚ ኣይጥዕምን። ፍጹም ክውገዝ ዘለዎ ነገር። ተጋግዩ እንተሎ እቲ ሰብ ኣብ ልቡ ምለሶ። ዋ፣ ኣብ ልቡ። ሕለፋ ኣብ ልቡ ምለሶ ኢልካ። በቃ። ዋ። እምበር፣ ብዙሕ ምተዘርበ። ዋ፣ ዋ። ናብ ድሙ ድሙ እስከ ክንመጽእ። ሓደ ካብቲ ኣዘናጋዒ ዝነበረ ድሙ ድሙ ዝበሃል እዩ። ብኸመይ እዩ ዝዳሎ እዚ መስተ እዚ? እስከ ብኸመይ እዩ? ኣነ እኳ ኣዳልየ ኣይፈልጥን እንዴ። እወ። ካብቲ ሰቲኻዮ ግን ትፈልጥ። እወ። እወ። ሰትየ። እንታይ እዩ ዝግበር? ቀልጢፉ እዩ ዝሽብልለኒ ከማን ንዓይ። ሸውዓተ ገይሩ እዩ ዘርእየኒ ንሓደ ሰብ። ኣይክእሎን እየ ንዮናስ። ፍጹም ኣይክእሎን እየ። ናይ ብሓቂ። መፂኦ በዚ ፍንጮም እየ ዝረግፆም። ሓንቲ መዓልቲ እወ። እንዳሳዕሳዕና ናብዚ ናብዚ ንነጥር ኔርና። ብእግረይ ኣትየያ ነታ ጓህሪ። ኣብኣ ከላ ኩላ እታ ሽዳ እያ ኣብኣ ተሪፋ። ኣብ ግዜ ምዝንጋዕ እዩ እዚ። እወ፣ ኣብዚ ከባቢ ሻምብቆ። እወ። ኣብኣ ረጊፀያ ብሓንቲ ሽዳ ስጋዕ ሞልቂ ከይደ። በታ ሓንቲ ሽዳ እብለካ ኣለኹ። ኣብ ድሕሪኦ ሂቦምኒ፣ እወ። ኣምፂኦምለይ። ካብ ምንታይ እዩ ዝዳሎ? ሞሊቑ ኣብኣ ነዲዳ ተሪፋ። ነዲዳ ኣብኡ ተሪፋ። ብኸመይ እዩ ዝዳሎ እቲ ድሙ ድሙ? ሕጂ ገሊኡ ለቢቶ ገይሮም ይኣልክዎ። ትርሓስ ብዙሕ ትፈልጦ እያ። ኣነ ብዙሕ እወ። ኣየዳሉን። ናቱ ፍላስፋታት እኮ ኣለዉ። ናቱ ፍላስፋ ኣለዉ። እወ። ዝኣልክዎ፣ እዛ ኮሚቴ ይበሃሉ፣ ኮሚቴ ወላ ስዋ። እቲ ባኒ ንባዕሉ። እወ፣ ኮሚቴ ስዋ እንድዮም። ኦ። ኣነ ብዙሕ ኣብኡ ኣይኣተኹን። ሓተላይ ናቱ ቦያና ደይገበርኮ ይተዘ። እወ። እወ። ኣይ፣ ግን ሰቲኻያ ኢኻ። ምልክት ስለ ዝነበርኩ ኣብኡ ኣይዋፍሩንን እዮም። ኣሃ። ተረዲእካ ኣሎ? ኣነ ተጸምቀ መጽየ ድርጉሞ። እወ። እዞም ስዕስዕካ ግን ርእዮም እዮም ክገብርዎ። እወ። ለቢቶ እትብሉ ፍሊሖም ማይ ገለ ውዕዮም ገለ መለ እትብሉ ነቲ ባኒ ይቦኩዕ ማይ ግበሮ ይዓስርዎ። ጀረካን ከባብ ትቕየር ርእያ። ኦሆ። ከባብ ትኸውን ገለ መለ። ሕጂ ሕክያታት ኣሎ። ወላ ኣብ ኣኼባ ዝገበርካዮ ዘስሕቕ እንድሕር ኮይኑ እወ። ኣብኡ እከለ ኢልካ ኣብቲ ስታይ ተምጽኦ ኢኻ። ትዘናጋዕ። እወ ትዘናጋዕ። እወ። ንኣብነት ሕጂ ኣነ ዘይርስዓኒ ሓንቲ ግዜ፣ እወ። ሓንቲ ግዜ ዕላል ኣብኡ ሓደ ዘምጽኣ ብኔው ሃቦ፣ ሕጂ ኣብዚ ግዜ እዚ፣ ኣብ ሽዑ ግዜ የለን፣ ከይትስው እዩ። እወ። እቲ ሰብ እንታይ ኢሉ ኣዕሊሉ፣ ኣኼባ ተገብረ እዩ። ሕጂ ከም ጆክ፣ እቲ ጆክ ባዕሉ እዩ ዝስራሕ። ገለ ኸኣ ይሕዞ። ናይ ተዋስኦ ሰብ ኣላ፣ ናይ ሰሓቕ ሰብ ኣላ እኮ። እወ። ወላ እቲ ኣኼባ፣ ኣነ ሕጂ ኣብ ኣኼባ ፈልጡኒ እዮም ደቂ ኸደ። ኢደይ ጢል ኣቢለ እንድሕር ተዛሪበ፣ ቁም ነገር ትዛረብ ኣይመስሎምን እዩ ነይሩ። ኩላ ክስሕቁ፣ ኣነ ደሃል። እወ። ኣብ መንጎ ኣቋርጾ። ደሓን ተዛረብ ወዲ ኸረን፣ ተዛረብ፣ ተዛረብ እብለኒ። ኩሉ ሕጂ እንታይ ኮይኑ ረኣዮም? ኣብ ደሓን ብኣክሽን እየ ዝዛረብ ከኣ ኣነ ወደይ። እወ። ከምኡ ኸውን ሕጂ ዳርጋ ናተይ ብዙሕ ቁም ነገር ዝተሓዝ ኣይነበረን። ከም ባህሪ ማለት ከምኡታት ኣለዉ። በዓል ጨምት ዝብልዎም ነይሮም ምሳና ብኔዋ ኣቦ ተሰዊኡ፣ ኣብ እወ። ዳሕረዋይ ወራራት ተሰዊኡ። ነይሮምና መዓት መስሓቃት በዓል ደስበለ ዝብልዎ መስሓቃት ነይሮም። እወ። ተሰዊኦም እዮም እዞም ዝብለካ ዘለኹ። ነዚኦም ገዲፍካ ከማን ወደይ ስጋዕ ሕጂ ጸኒሕና ኣለና። ዝኾነ ኮይኑ ሕጂ ሓንቲ ዕላል ክሕክየካ፣ እወ። ኣብዚ ከባቢ ናጽነት ዝነበርናሉ ግዜ በዚ ሰሜናዊ ባሕሪ፣ ርእይቶታት እከብ ነይሩ ናይቲ ውድብ። በበጦሎኒ፣ በብርጌድ፣ ብገለ ተኽሊጣት በዚሕና ነይሩ እንድዩ። ኩሉ ተኽሊጥ ይግበር ነይሩ። እወ። ሓደ ኣብዚኣ ኢሎም፣ ጸላኢ ኣብ ሓንቲ እግሩ እዩ ጠጠው ኢሉ ዘሎ፣ ገለ መለ ብሉ ነይሮም እቶም ዓበይቲ መራሕቲ። እወ። ኣብዚኣ ኢሉ። መኣስ እዩ እዚ ዓመተ ምህረቱ? እዚ 91 በሎ፣ ኣብቲ ፈለማይ ገጹ እዩ። እወ። ሕጂ ኣብዚኣ ኢሉ፣ ጸላኢ ብሓደ እግሩ ጠጠው ኢሉ ኣሎ ኢልካና ኢሉ። እዋ። እታ ሓንቲ እግሩ ከም ደርሆ ሓቢእዋ እንተጸኒሑ ከ እንታይ ክንገብር ኢና ኢልዋ። ወይ ከም ጭሩ። ምቑሽማጥ ጥራሕ እያ ኢልዎ። ሕጂ እቲ ኣኼባ ካልእ ይቕየር፣ ሰሓቕ። እወ። ሕጂ ከምዚታት ኣሎ ጆካታ። ትረኣየካ እያ እዚኣ። እወ፣ ኬፍ ኣሎ። እታ ከም ደርሆ ሓቢእዋ ተጸኒሑ እንታይ ንገብራ እንድያ? ተቑሽምጦ ጥራሕ እዩ። ሓቀኛ ፍጻሜ እዩ እዚ። እወ፣ እወ፣ እወ። ወይ ዝገርም እዩ። ሕጂ ካልእ እንታይ ኣሎ ዝክሮ? እስከ ካልእ። ዘመና እስኪ። መሊኡ እንድዩ። ሕጂ ከምዚ ኢልካ ኣምጽእ ኢልካ ዝዝከር እኳ ኣይኮነን። እቲ መዓልቲ ኩነና። እወ። ሕጂ፣ ንእግሪ መንገድኻ እዩ ዝመጽእ። ዝመጽእ። እወ። ሓንቲ ግዜ ናይ ሕጂ ናይ ሓደ ትፈልጦ ደብዳቤ ዝሰደዳ ናብ ሓንቲ ዝምድና ዝሓታ ረኺበ። እወ። ኣነ ዮናስ ኩሉ ነብሰይ ፎእ እዩ ነይሩ። እወ። ክዝክሮ ከለኹ እኮ፣ ተረጊሙ ዓይነት እወ፣ እኮ። መሳእኒ። እወ። ነታ ደብዳቤ ኮፍ ኢለ ኣንቢበያ። ምስኪናይ ከኣ ብኽንደይ ቆልቋል ገይሩ ከኣ እዩ ላጊብዋ። ኣሃ። ተረዲእካ? ኣይነበረን። እወ። ያ። ኣንቢበያ ተማም እያ ከኣ። ኦ፣ ሕጂ ነዚኣ ከብጽሓላ እያ ንዓኣ ኢለ። እወ። ንዕኡ ከኣ ይጽሓፈሉ። ተረዲእካ ኣሎ? እወ። ናብ ኢለ ጀሚረዮ። ዳርጋ ፍርቂ እኳ ከይደ ነይረ ጽሒፈ። ባዕልኻ? እወ። ደሓር እንታይ ዘኪረ? ንሳ ካልኣይ ክፍሊ እያ። ናተይ ኣነ ንባዕለይ መምህር እየ ናቶም ዘለኹ። ኣብ መቕሎ ንደራገም እንዲና ፊደል ጎራዳን ቆ ቆቢዕ ቆ ቆፅሊ ነ ነጎዳ ኢኻ ትብል። ሕጂ ሰልችዎም እንዲዮም እንታይ ገብሩ ነጎዳ እብሉ ነጎዳ ሓይልታት ጥዕሚ ነጎዳ እብሉ። እስኻ ላይ በፂሕካ ኣላ ቆፅሊ በፂሕካ ኣላ ነጎዳ እብሉ በቲ ድሕሪት ኮይኖም ኢላ መን ኢላ እብሎም ትብ ትብ መምህራን ኣይኮንኩም። ትምህር ዲኻ ዘለኻ ትዋሳእ እኳ ይርዳእካ። ድሓር ዘኪርያ ቀዲደ ገዲፈያ እቲኣ ግን ኣብፂሐኒ ኣብፂሐያ ሰብ ፃሕኳ። ባዕልኻ ዝፀሓፍካያ? ኖ ኖ ገዲፈያሳ ምክንያቱ ብፅሕፈት ኣይንወሃሃድን ኢና። ንሳ ከም ዝመለሰትሉ እንድየ ሓሲበ ነይረ። ግን ተፀሚመ ከይደ እዚኣ ሂበኪ እሱ ኢለያ። ምስ ካልእ መሓዛኣ እዩ ሰዲድዎ ነይሩ እሱ ኣብ ሩባ ረኺብዋ በፂሓታ። ሽዑ ንዕኡ ከይደ እታ መልሲ መፂሓካ ዶ ኢለዮ። ኣብፅሓ ዶ ኢሉካ? ኣይበለኒ ወዲቓ እንድያ ፀኒሓትኒ። ካብታ መሓዛኣ ካብ ሩባ እንዳኸደት ወዲቓ ፀኒሓትኒ ኣነ ረኺበያ እኮ። ርእየየን እኳ እሰን እታ ዝውደቐታ ላዕልን ታሕትን ክብላ እኳ ርእየየን እየ። ወዲቓትኒ ኣላ ኢለን ኣብቲ ከባቢ ነብሪ ግን ሒዘያ ኮፍ ኢለ። ደሓር ከይደ ኣብፂሐላ ፍሽኽ ኢላኒ። ነጊራታ ብቃል ነጊራታ ፀኒሓታ ሓፍታ ከምዚ ከምዚ ገለ ኢልክ ኢልዋ ኢላታ እታ መሓዛ። ኣንቢበያ ወ ኣንቢባ እንታይ እሞ ናይ ሰውራ ብፀይተይ ዝብል ሓሻኻ ተሃልይዎ ኢልካያ ብዙሕ ኣነ ምሳኸ እየ ስጋዕ መስዋእተይ ክነብር ይብላ። ኣጆኻ ክትነብር ኢኻ ኢለ ኣብፂሐያ እኳ ሕድሪ እኳ ኣይጠለምኩን። ደሓር ፀኒሖም ገይሮም ዝምድና። ኣብ ቁም ነገር በፂሖም። ወ ዝምድና ገይሮም። ኣበይ ነይሮም መሲልካ? ጎልጅ እዮም ገለ ነይሮም ክልቲኦም በዚ ጎልጅ። ትዝክርዋ ዶ እዛ ፍፃሜ እዚኣ? ወረኽቦ ኣብ ተሰነይ ረኽቦ ነይረ ስሕቕ ነይሩኒ ዝክራ። ኣይ እቲ ከረን ፃዕዳ ብለኒ ነዊሕ ኢና ኮፍ ንብል ተረኺበዮም ዋላ ሰበይቱ ዋላ እሱ። ኣይርሳዕን እኮ እዩ እዚ። ኣይርሳዕን ከመይ ገይሩ ክርስዕ እናለለ ዘኪረ። ካልእ እዚ ነቐፌታ ርእሰ ነቐፌታ ዝበሃል ከዓ ነይሩ። እዚ ከዓ ሓደ ካብቲ በረኪና ወይ ሳሙና እዩ ዘፅርየካ ዝቕይረካ ዝእርመካ እዩ። እስኪ ኣብዚ ኸ እንታይ ትብለና ክሳዕ ክንደይ? ኣነ ካብቶም ኣብ ነፍሲ ወከፍ ኣኼባ ካብ ዝንቀፉ ዝነበርኩ እየ ነግረካ። ምክንያቱ እቲ ካይዳይ ባዕሉ እዩ ዝነቅፍ። ጠብሎ መዓት እየ ክፈትዋ። ፍጡን ኢኻ። እወ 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 እንደ ድቕድቕ ብለኒ ዝኾነ ነገር። ሕጂ መብዛሕትኡ እንታይ መሲልካ ኣነ ሽጋራ ኣይፍቀደንን ትንባኾ ኣይፍቀደንን። ኣሞ እኳ እዩ ትሰውራ ነይሩ እቲ ቃልሲ ክነግረካ ኣይፈቅደልካን። ምክንያቱ ሕጋዊ ሰታይ ትንባኾ ወሉፍ ኣይመፃእክዎም ንካብ ገዛይ ኣብኡ እየ ጠልቀፍቀፍ ዝብል ዘለኹ። ገለ ክስሕባ ሓቢአ እርከብ። ብፍላይ ዘን ኣዋልድ እሰን እየን ዕምረይ ነይረን። በዓል ጓል ኣስመራ ዕምረይ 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 ከምዚኣ ከብላ እንተወዲ ናይ ሰይጣን ነገር ቅልቅል ኢላ ትመፀኒ። ኣጥፍእ ኣብላ ኣይተጥፍኣያ ተረኺብካ ኸዓ ተረኺብካ መውዓሊ ረኺበ ኣለኹ ኢላ ክንዕርብ ኢላ ትኸይድ። ከይደ ክረጋጋእ እዚኣ ተውዕለኒ እያ ግደፍ ትብለኒ። ታብየኒ ወስዳ ከነ ጉድለት ጉድለት ክንደይ ጉድለት ጉድለት ጥራሕ እየ ዝብለካ። እንታይ ኢላ ጉድለት ከም ገለ ገይረ ካብቲ ኣኼባ እንተተሪፈ ብታሕጓስ ዝውዕሎ ክተፎ። እንታይ ትብል? ወዲ ኸረን የለን ኮይኑ እምበር ነይራሃና ብሉ። የለኹን እኮ። ወዲ ኸረን የለን ኮይኑ እምበር ሓንቲ ነይራሃና። ሕጂ እቲ መርሓ ኢሉ ከም ልሙድ ሒዝኒ። እዛ ዓንደ ሰለባ ትፈልጣ? እወ፣ እታ ሽሙስ እወ። ዓንደ ሰለባ እዚ ኢዱ ቆራ ብቆራፁ ጅግና እዩ። ኣብኡ ደሚን ገለ ከብዱ ማረምቲ ኣለዎ። እሱ እዩ መራሒ ኢለ እዩ ነይሩ። ድሓር እንታይ ኢልዎም? ብወዲ ኸረን ዝመፅእ ፅሒፍኩም ሃቡኒ ኢልዎም። በቃ ኣይትንቀፍዎ ኢሎም። ድፍዎ ኢሎም። ኩሉ ቆሎ ጥጥቆ እኳ እዩ። ቆሎ ጥጥቆ። ትማሊ ሕጂ ዘዘከረ እዘን ደቂ ሃደይ ካብ ዓዲ እንግሊዝ ደዊለናለይ ምሽ ኢለካ። ዮናስ ዓርከይ እንታይ ኣስሒቕኒ መሰለካ? ኣብ ስዑዲ ኣላ ኢሎምኻ ንሳ እታ ሰብ ጓል ቀሺ እዮም ዝብልዋ። ኣብ ስዑዲ ኣላ መስኪን እያ። ዳሙጭ እንድያ መስኪን እያ። ሕጂ ስርናይ ሓንቲ መሸማዕ ስርናይ መፅያ። እተን ደቂ ኣንስትዮ ሕጂ ንዐን መሓምብሻ ተባሂለን ሰሪሐንኣ ሕምባሻ። ሕጂ ነተን ደቂ ኣንስትዮ ረጊፅካ ናብቲ እንዳ ፊተውራሪ ኢኻ ትድይብ ላዕሊ ሩባ ሩባ ምሕዞ። ኣብ ዒላ ባቡ። ሰኣሎ ሕጂ ብርእስኻ። ረዲኣትካ ኣላ ዮናስ ዓርከይ? ንላዕሊ ኢኻ ትሓልፍ። ሕጂ ብኡ ብታሕቲ ፀኒሐ በቲ ባስካ ባስካ ኣሎ ምሩኻት ዝሰርሑልና ኣብኡ። ካብኡ ብኡ ገይረ በቲ ናይ መንገዲ ናይ ኣዋልድ ንቕድሚት እየ ክሓልፍ ንጋንታይ ማለት ናብታ ሓይለይ ዘላቶ። ናብኡ እንዳሰገርኩ በዚ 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 ኮይነን ተፀጊዐን ፀባ በፅቢፀን በቲ ሕምባሻ ቁራፅ ገይረ ንበልዓ ፀኒሐን። ሕጂ ብጫፍ መን ፀኒሓትኒ? ጓል ቀሺ ፀኒሓትኒ። ነዛ ሕምባሻ ባብ ኢለ እያ ከይደ። ዘኪረ ላቦታ ብሰሓቅ ባብ ኣቢለ እያ ነዛ ሕምባሻ። እቲ ባይ ኢላ ሕጂ ንኣሽቱ እንድየን ከዓ ንሰን። ወላ ንሰን ከማን እየን ቆለወ እየን ነይረን። ሕጂ ወጭጫ በኽያ። ወላ ኢትኩም ቶክ የብላ ኢልዋ እቲ ዓላማይ። ፈዛዝ ፈዛዝ ወፀ ፀላእ እኳ ከማ ገይሩ እዩ ዝሕዘካ፣ ካብ ሕምባሻኻ እዩ ዝጅምር ኢልዋ። ብልዓያ ወዲ ከረን ኢሉኒ። ወዲ ማርቸድስ ብልዓያ ብልዓያ ማርቸድስ ኢሉኒ። ብልዓያ። ሕጂ ከምኡታት የንቅፈኒ። ገለ ገብር። ዋዒ እንድዩ። እቲ ዋዒ ከምኡ ኣሎ። ግድን እዩ፣ ከምኡ እንተዘይኮይንካ ደኣ ሜዳን ፈዛዝን ደኣ እሞ። ወይ ነቕፉኒ፣ ምኽንያቱ ሕጂ እቲ መራሒ ኢሊ ኢዱ ቆራፅ ኢለካ። ሕጂ ከም ገለ ቀትሪ ተኳሪና። ሕጂ ባኒ ነየ ትፍትፍተሉ። እቲ ሽዑ ዝመፅእ ባኒ ከዓ ሕሰቦ ካብ ባፅዕ እዩ ዝመፅእ። ነቒፁ እዩ ዝመፅእ እቲ ባኒ። ብእምኒ ኢኻ ትሃርሞ፣ ኩምባ እዩ ዝብል። ነቕነቅፅ ዕፉን ሕዋስካ፣ ዕፉን ሕዋስካ ነይርዎ። ኩሻዕ ብል። ሕጂ ሃርምህም ተቦ ኩሻዕ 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 ብለልካ። ትሃርሞ ብእምኒ ማለት እዩ። ከምኡ ገይረ ጨጪፈ እየ ዝባ። ሕጂ ጥልቃ እንድሕር ገይርናያ ንእሽተይ ገይርናያ ኣብ ክልቴና። ኣነ እየ ዝቆርሰሉ እቲ ባኒ። እንድሕር ኣኾሪኒ ደው ኣብላ። በቃ። ደው ትብል እታ ምቑራስ ባኒ። ንዓስከ ወዲ ከረን ወደይ ይብለና መፀ። እንታይ ደኣ ሎም ደኣ እዚአን ባኒ ብኾረረን ኣምፂእካያ ትብለን። ትማል ከምዚኣ ጌርካኒ ወይ ገዲፍካኒ እንዳበጠሎኒ ከይድካ ከምዚ ብሎ። ንዓ በል ደሓን ተጋጊና ይቕሬታ ብለኒ ይቆርሳ። እንታይ ኮይኑ ኢዱ? ኣብ ኣብኡ ኣብ ምድፋዕ ሕጂ ነይሩ ቀደም ተቆሪፁ። ተቆሪፁ ይፀኒሐኒ ሻድሻይ ወራር ገለ እዩ ተቆሪፁ። ከምኡ ኢሉ እዩ ዝዋጋእ ነይሩ። ኣሎ ዶ? ኣሎ ኣሎ። መዓት እኮ እዮም ነይሮም ኢዶም ቆራፃት ዝዋግኡ። በዛ ሓንቲ ኢዶም ብረት ሒዞም መራሕቲ ሓይልታት። ሓንቲ ዓይኖም በዓል ተኽለ መንግስቲ ዘድርየና ኣለኻና። ጀረናል። ሓንቲ ዓይኖም እንድዮም። ብኸምኡ መሊኣ መሊኣ መሊኣ። ከምዚ ገለ መለ ህሩማት ገለ መለ መሊኣ። ዋ ከምኡ ከይሓዋወስካ ደኣ ምኽኒ ገይሩ እቲ ትብዓት ክመፅእ ኣይመፅእን እዩ። ሕጂ ብኸምኡ ንቀፍ ገለ መለ ነይረ። ሓንቲ ግዜ ሕጂ ኣብ ፀላእ ድሕር ኢላ እኒኣታ እንዳ ሓይሊ። ሕጂ ገለ ነገር ተተሰሚዑ ጠዋል ኢና ንኣቱ። ኣብቲ ከናለ ምስኦም ኢና ንሕወስ። ሕጂ ሃንደበት ታሕቲ ውዒልና ስለ ዝመፃና ኮቦርታ የብልና ገለ እታ ነፀላ ናተይ ናቱን ጥራሕ ሒዝና ኣቲና። ሕጂ ኮቦርታ ኣምፂኦም ካብቲ ናቶም ቴንዳ እንዲት መደቀሲ ቴንዳ ናይ ደርጊ ዝነበረ ካብኡ ትማርኾ ኢኻ ተዓፃፅፍ ካብኡ ገለ ሂቦምና ሓንቲ ኮቦርታ ሂቦም ሒዘያ በይነይ ተኸዲነያ ተኳሪና ኮይነ እኮ እያ መንገዲ ከይኮድነ ከምዚኣ ኢሉ ብለካ ኣብታ ኩሽፋ ኣትዩ ከምዚኣ ኢሉ ተኾርሚያ ሓዲሩ። እይ ዘይትዛረበ ኢሉስ መሊሱ ክቕየም ኢልዎ ትም ምባል ሕሸኒ ኢልዎ። ኣታ ወዲ ከረን ከምዚ ኢሉ ከምዚ ኢሉ ኣሎ ዓንደ ኢሎም ደሓን መፆይ መፆይ ኢልዮ ተኸደናይ ደሓን ተኸደና ኢሉ እንካዳ እንካዳ ንዓዳ ሓንሳእ ንከደና በቃ ሓደ ተኸዲኑ ሕጂ እወ ዝሒለ ሕንቃቐ እኳ ምኽንያቱ እንታይ መስለካ እንድዒ ኣነ ብልበይ ይብለካ ኣለኹ ሃውደይ ዝነበረ እንድዒ ዋዕ ኩሉ ሃድኹም እዩ ኣብ እዚ ዕላል ዝረኽቦ ደሓር ምልክት እንዲና ንሕና ንእከብ ኢና ንሓንቕ እንዲና ምልክት ክሓሚ እዋይ ስራሕና ከመይ እታ ዝናህካ ኢኻ ክላ ጠረው እዩ ትብሎ ንስኻ ጠረው ምልካስ ክላ ከምዚ ከምዚ ኢልካ ነንሕድሕድካ ኣብኡ እንታይ ትገብር ኣሎ ሕክያ እኮ ኣሎ ብዘይ ሓንቲ መፅሓፍ ምሽ ከምኡ ሓቲሞማ ኣለዉ ከማን ኣሎ ከምኡ ሕክያ ሕጂ ብኣካል ግን ከምኡ እዩ ስራሕና ምክንያቱ ንሶም ነንሕድሕዶም እዮም ኮፍ ዝብሉ ንሕና ነንሕድሕድና ኢና ኮፍ ንብል ሕጂ ኣሎን በሎን ናይ ምልክት ማራ እዩ ፍቕሪ ደሓር ስለ ደይንድቅስ ግዜ ግዜ መሊኡ እንድሕር ርክብ ደይብልካስ ኮፍ ኢኻ ክትብል ካብ ትድቅስ ገለ ተላዕል ወይ ቶሚን ትኸይድ ሽኮር ትሰርቕ በፃ ፀባ ፊስካ ነቲ ፀባ ስጋዕ ልብኻ ዝወቕዓካ ትትብትቦ ግብ ተብሎ ብለካ ኣለኹ ኢልካ ኢኻ ትድቅስ ክትድቅስ ኣነ ኸ ሻሂ ይፈቱን እንዲ እዚኣ ፀባ ምስራሕ ስራሕ እያ ነይራ ስራሕ ሕጂ ሓደ ሓደ ግዜ ሄይ ዝበለኒ ኣሎ ተስፋ ሚካኤል ብሎ ብኔው ሃቦ ዓሶ በዚ ሃይኮታ ተሰዊኡ በዚኣ እየ ሒዝኒ ኣብታ ጁባ ኣትየ እኳ ፀባ እናወሰድኩ ሄይ ናይ መን ፈገር ኢኻ ኢሉኒ ክጥዕም በዓል እዩ ህይወት ኣለዎ በጃኻ ህይወት ኣለዎ ዮናስ ትነቅፍ ዲኻ ነርካ እስኻ? ኣይ ኣነ ብዙሕ ኣይኮንኩን። ገለ እስኪ ዘክር እስኪ። ኣየርክበሎም እኒኤ። ሓደ ሓደ ክልተ እስከ ዘክር። ገለ ርኢኻስ ወይ እታ ንዝነቐፈ እቲኦም ዝነቐፍክዎም ዝክሩ ኾኑ እምበሪ ድሓር ነዊሕ ኣኼባ ኣይፈቱን እየ ዮናስ ኣነ። ነዊሕ ስለ ዘይፈቱ ይወዳእ ኣሎ። ርእይቶ ግን መዓት እየ ክህብ። ርእይቶ ስራሐይ እያ ርእይቶ። እምበር ግብረይ ጥዑይ ስለ ዘይኮነ ኣብ ነቐፌታ ብዙሕ ኣይነቅፍን እየ። ምኽንያቱ ኩሉ እቲ መዳፍዕ ኣባይ ክጥምት እዩ። ርእይቶ ግን ይህብ። ከምዚ ተገበረልና፣ ሰውራና ከምዚ ትገብር፣ ውድብና እዚ ተደምፃልና፣ በጦለና እዚ ተትገብር፣ እዚኣ ስራሕ እያ። እዚኣ ስራሕ እያ። እምበር ንኻልኣይ ትነቅፍ። እዋ፣ እንድሕር ፈትወካ ኮይና መምህር እንድየ ነይረ፣ እዋ። ንሱ ከብለካ ነጥቢ። ከማኻ ነይራኒ ሕማቕ። ሓንቲ ሕክያ ኣላ እኳ ናይ ሰውራ። እዋ። ንሓንቲ ሲ ሓቲቶማ ኣብሉኻ። ባና ኣይኮነን። እዋ። ሕክያ እዩ። እዋ። ኣብኡ ነይሩ ኸውን ናይ ቀደም እንድዒ፣ ሓምሻይ ክፍሊ ድያ ራብዓይ ክፍሊ፣ 10 ሃገራት ኣፍሪቃ ስመይ ኢሎም። እዋ። ጓል ረሲዓተን ግብ ኤርትራ ኢላ ጀሚራ ጠጠው ምስ በለት፣ ኣተከሌዛን፣ እንዳ ደቆ፣ ኣፈልባ፣ ጉራዕ እንዳለት፣ ዱባሩባ፣ መንደፈራ፣ ምልኣየን ኢልካ እዘን ዓድታት ኤርትራ። ምልእ ቢላ ሂባቶ ኢሎማ። ዋ፣ ኣብታ ጫፍ ዝነበረት ዓዲ ኮይና ጸኒሓ ራይት ገይርላ ኢሎማ። ሕክያ ከምኡ ኣሎ። እዋ። ከምዚታት ኣሎ ዘይ፣ እዋ። ዓዲ ዓዲ ገለ ንብሎ ጸናሕና። እዋ። ዘይከውን ዝግበር ነይሩ ህይወታት ማለት እዩ። ሕጂ መምህር ከለኹ እንታይ ይገብር ነይረ መሲልካ? ኣኻይስ እየ ነይረ። ሕጂ፣ ስእሊ ኣይተማላእናያን እምበር ዮናስ። ኣላ ድያ? ደሓን። ኣሎ፣ ገዛ ኣሎ። ተሰዊአ፣ ተሰዊኡ። ማራ እየ ዝፈትዎ። ሰዊኡ ኣብዛ ቀዳማይ ወራር ናይ፣ ኖ፣ ካልኣይ ወራር ናይ ወያነ። ናይ ወያነ ናብ ቡሬ፣ ግንባር ቡሬ፣ እወ። ሰሪኻ ዝኣተወት ናይ 525፣ ኣብ መራሒ ሓይሊ ነይሩ፣ ኣብ ሰዊኡ። እንታይ ገብሮ ነይረ? እዚ መምህር እንድየ ነይረ። እወ። እንድሕር ኣኾሪኒ፣ መራሕ ጋንታ ኣይኮነ። ኣነ ሕጂ ሽዑ ካብ ምልክት ወሪደ እየ። ኣብ ተራ ከለኹ እየ ዝብለካ ዘለኹ። እዚ መድፍዓጂ ገለ ከለኹ እዩ። እንድሕር ኣኾሪኒ፣ ማራ እዩ ዝፈትወኒ፣ ሓንዳ ትብሎ። ኣዝዩ እዩ ዝፈትወኒ። ኣዝዩ እየ ከዓ ዝፈትዎ። ዝኾነ ነገር ተገይርንስ ይስምዓኒ ነይሩ። እንታይ ገብሮ? የወራርዶ ነይረ። እንድሕር ንሱ ተራ ግዜ ዝነበርናላ ቀፂዕኒ፣ ኩሎም እቶም ደቂ ሓይልና እዮም ዝፈልጡ ከምኡ ከም ዝገብር ነሩ። ንሱ ካብታ ትምህርቲ ምስ ኣተወ፣ ወላ እግሩ እኳ ሓሸሽ ተቢልዋ፣ ዓንዳት ተጋጊኻ ኣለኻ ኢሉ ዓባይ እምኒ ምፅኤ ሰቕለሉ ነይሩ። ብቐዳማይ ዘኪርዋ ነይሩ፣ ከም ሆላንድ ሓደ ወዲ ሃድና። እወ። ዘኪርዋ ኣምፂእዋ። ዝገርም እዩ። ተንበርከኽ ብሎ። ሓንቲ እኳ ኣይገበረን። ናይታ ቅድሚያ ዝቐፅዓኒ ማይ እኳ። ኣብታ ስልጣነይ እንድየ ዘርኢ ዘለኹ። እወ። ኣብኣ። እዚ ዓርከይ ዝብለካ ዘለኹ ሆላንድ ዘለኻ፣ እወ። ትፈልጦ እያ፣ ትፈልጦም እያ ትርሓስ ክልቲኦም። እወ። እሱ ከዓ ገለ ወላ ከምዚኣ ገይረ እግረይ እንድሕር ዓንቂፍኒ ወይ ሕልኮ መዓት እዩ ክብርትዕ፣ ክሕይል መዓት እዩ። እወ። ስክም ቢሉ ይደውድቐኒ ነይሩ። ኣውዲቓትኒ ኢለ እዚ ኣብታ ቤት ትምህርቲ እምኒ ሰኪመ እየ ውዒለ። ወዲ ኸረን ጽላኣትካ ብኻልእካ ግበሮ ኢሉ ደኺሙ። መምህር እየ። ከምኡ ዝበሃል የለን ኢለ። ነቓጽ እንዴ። እዋ። በል ተጋግየ እብል ሽዑ። እዋ። ኣውርድ ኣብሎ። እዋ። ካልእ ካ ነጥቢ ምጉዳል ኣሎ። ከምኡ ገብር እየ። ዋ። ማይናስ ፕላስ እዩ። ላዘ መምህር እንዴ ዘለኹ። ፊደል ጎረና ጽቡቕ። ኮይኑልካ። ወ። ከመይ ድየ ዝምህር ነይረ? ኦሪጂናል ጓል። ዋ። ኦኬ። እቶም ትምህሮም ነበርካ። ካብ መጀመርያ ድዮም ዋላ መሃይምነት ዘጥፍኡ ድዮም? ወ፣ ካብ ስጋ ሓምሻይ ዘብጻሕኮም ፋይናንስ ኣለዉ ሕጂ። ውሽጢ ሃገር ዝሰርሑ ኣለዉ። ኣነ ዝመሃርኮም። ፈልጡ እዮም። መምህር ሓምሻይ፣ ራብዓይ፣ ሻድሻይ ዝመሃርኮም። ካብ ጎራዳት ጀሚረ እየ ዝብለካ ዘለኹ። እ? ካብ ፊደል ጎራዳት፣ ካብ ኣዝዩ ክፍሊ ማለት እየ። ቆቆብየ፣ ቆቆጽሊ፣ ነነጎዳ ምሽ ኢለካ። እወ፣ እወ። እዞም ጎራዳት እኮ እዮም ዝበሃሉ። ጎራዳት። ሸውዓተ እዮም እቶም ጎራድ ዝበሃሉ። ሻኩ፣ ጉድጓድ፣ ጓል፣ ጓሂ። እዚኦም ዘማልኡ እኳ ብጎራድ እዮም ዝቆሙ። ካሪክለም ናይ እወ። ሰውራ እዩ እዚ። እወ፣ ብኡ ዝቆሙ እዮም። እሶም ኣብታ ናይ ጸብኦም ወረቐቶም ይጽሕፉ። ንስኻ ኸኣ ኣብታ መቑሎኻ፣ ደሓር ከኣ መሰንከቲት ትኸውን። ኣብኡ ዝጸሓፍ ጽሕፈት ከኣ ክጽብቕ ማለት እዩ። ብሩህ እዩ። ትኾንካ ከኣ ተንብቦ። ኣብቲ መቑሎ ዝጸሓፍ። እሱ እኮ እዩ ብዘለካ ሲ እወ፣ ኢልካ ዘይምሃብ እኮ እዩ። እወ። ዝገርም እዩ። ፋይናንስ ኣለዎ ብልቢ። ብለካ ኣለዎ። ሕጂ? ወላ ሂዳ። ኣነ ልሚረ። ሕጂ ርኢኻ፣ ሓደ እቲ ቦታ ንባዕሉ ኣብ ደገ ወይ ኣብ ትሕቲ ገረብ እዩ። ወትሕቴኻ እንዳመሃርካ ኢኻ። ንሕና ሻምናይ ክፍሊ እንዲና። እወ። ንትሕቴኻ እንዳመሃርካ፣ እንዳመሃርካ፣ ፔሬድ ይወሃበካ። ሌሰን ፕላን ተዳሉ ከም ስርዓት። ሓንቲ ጥራዝ ኣላ ትወሃበካ። እወ። መሓመድን ኤልያስን ደኺሞም ኣለዉ ኢልካ ኣብቲ ታሕቲ ትጽሕፈሎም። ነቲ ልዕሌኻ ዘሎ ዳይሬክተር ናይ ቦጦሎኒ። እወ። ደኺሞም ኣለዉ። ደኺሞም። ኣብታ ናትካ ሳብጀክት ማለት። ሓሚቖም ኣለዉ ብትምህርቲ። ሓሚቖም ኣለዉ ኢልካ። ሳይት ሕጂ ክትእርም ከለኻ ፍሉጥ እንድዩ። እወ። ንኡድ ትገብራ። እታ ዝለዓለት እያ እዚኣ። እወ። ተስ ኢልካ ኣሎ ማለት እዩ። እንኮላይ ኣብቲ 100 ዝወሰደ ሲ እንደገና ብሉጽ፣ ብሉጽ እዩ ዝበለ ኣሎ ማለት እዩ። እወ። ንኡድ፣ ጽቡቕ፣ ብጣዕሚ ጽቡቕ፣ ጽቡቕ፣ ደሓን፣ ሰነፍ እኮ እያ ትብል። እታ ታሕቲ። ደኺሙ ኣሎ፣ ድኹም ትብሎ እቲ ታሕቲ። እወ። ከምኡ ኢልካ እንዳበልካ ኢኻ ደረጃታት ትቦ። ነዞም ኣብዚ ንተምሃራይ ወለድኻ ጸውዕ ኢኻ ትብል ሕጂ። እዋ። ንዕኦም ከኣ ብኡ ሪፖርት ትገብር። ብኡ ሪፖርት ትገብር፣ እዋ። ባዕልኻ ከኣ ትምዕዶም። ኣብቲ ትርፊ ምሸት ከኣ ምስ ተዘረርካ ትጽውዖም። እዋ። ጸዊዕካ ተረድኦም። ንሓመዶ ዝበሃል ነይርና፣ ብፍላይ ንዓይ ሕሪርኒ ዝነበረ። እዋ። ካብ ካልኣይ ሓመድ ዕደ ኢሉና ኣብኣ ገዲፈ። እታ ካልኣይ ገዲፈ እየ። ወድ ከረን እብለኒ ነይሩ፣ ብዙሕ ኣይትድከም። ደድልያ ሰውራ ቃልሲ ተኹሲ እያ፣ ተኹሲ ክኢልናያ ኣለና፣ ኣይትድከም እብለኒ ነይሩ። ስቕ ኢልካ ኣይትድከም እብለኒ። እምበር ሕራይ ይብል፣ ስምዓዮ፣ ስምዓዮ እብልዎ፣ መስኪናይ። ሰምዓኒ ግን ኣይሕዝኒ፣ ኣብይዎ፣ ኣብ ካልኣይ ደው ኢሉ። ምስቲ ዝነበረካ ዋዒ በቲ ኸዓ መምህር ኢኻ ሕጂ። ቀሊል ነገር ኣይኮነን። የንብብ ኢኻ። የንብብ። ሕጂ ንኣብነት መጽሔት ምሽ መጽእ? እወ። ገዳይም እንዲዮም ካድር ኣለዉ እንዲዮም ገሊኦም። ሕጂ እቲ ቁስ ሓይልታት ኮፍ ይብሉ፣ እሱ ትርጉም ኣብ ዝኸውን ኣብ ንባብ ኣነ ብርትዕ፣ ኣብ ምግላጽ ግን ንሶም ገዳይም እንዲዮም። እወ፣ እወ። ንሶም ስለ ዝፈልጡ ኣነ የንብበሎም። እሱ እቲ መራሕ ሓላፊ ዘሎ ኸዓ ይገልጽ፣ ይገልጾ። እሞ ወዲ ከረን፣ እቲ ዝተረፈ ንኻልእ እዋን ክኾነና፣ እዚ ህይወት ሓይልታት ዝብል ክንቅጽሎ ኢና። ኣብዚ ዝመጽእ ዘሎ መበል 12 ክፋል ሽዑ የራኽበና ብሰላም። ኣሜን፣ ኣሜን፣ ኣሜን። ዮናስ ሓወይ፣ ከዓ ሓንቲ ክብለካ ዝደሊ፣ ሰማዕን ረኣይን ተዓዛብን እንተዘይብሉ ስራሕ ድኹም እንድዩ። ብሓቂ ተዓዘብትና ብምሉእኩም፣ ብምሉእኩም ዕድመን ጥዕናን ሃብኩም። የቐንየለይ ይብሎ። ሕራይ እሞ፣ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ መበል 12 ክፋል ብሰላም የራኽበና። ኣሜን። ንምክትታልኩም ነመስግን። ክብረት ይሃበልና። ኣሜን።